ዘለናዮ ወርሒ፣ ወርሒ መስከረም፣ ነቶም ብዘይ ሕጋዊ መስርሕን ብዘይ ሕጋዊ መንገድን ተጨውዮምን ተሓይሮምን ዘለዉ ዜጋታትና ብፍሉይ ንኽንዝክረላ ኮነ ደሃዮም ከነስምዓላ ዝተወፈየት ወርሒ እያ። ስለዚ ናይ ሎሚ ትሕዝቶና ንፍጻሜ ሓንቲ ኣጋጣሚ ብምልዓል ንህይወት እሱራት ኣብ ቤት ማእሰርቲ ማይ ስርዋ ክንዝክር ኢና። ሰናይ ምክትታል። ፕሪዝን ብሬክ ዘርእስታ ፊልም ኣብ ቴሌቪዥን ኤርትራ ብተኸታታሊ ትቐርበሉን ህብብቲ ዝነበረትሉን ግዜ ኢና ተኣሲርና። ቅድሜናን ድሕረናን ዝተኣስሩ ሓዊስካ፣ እቶም ግድም ዝበሉ እሱራት ማይ ስርዋ ንፕሪዝን ብሬክ ዝጽውዕሉን ዝዝክሩሉን ዝያዳ ኣጋጣሚ ግን በቲ ጉንበት 2010 ኣብ ቤት ማእሰርቲ ማይ ስርዋ ዘጋጠመ ዓብን ዕዉትን ስርሒት እዩ። ፕሪዝን ብሬክ ኣብ ማይ ስርዋ። ኣብ ሰዓታት ሽንቲ ብንግህኡ መሪር ኣውያትን ቃንዛን ናይ ዝግረፍ ሰብ ተሰሚዑ ነበረ። ኣብታ ለይቲ እቲኣ እንታይ ከም ዝተፈጸመን እንታይ ከም ዘጋጠመን ንእሱራት ኮንቴነር እምበር ንእሱራት ሸላስ ንጹር ኣይነበረን። ብድሕሪኡ እቶም ዝለዓሉ ሓለፍቲ እቲ መዓስከር ነፍሲ ወከፍ ሸላ እናዘሩ መንጸፍናን ክዳውንትናን እናነገፉ፣ ቅድሚኡ ሓዲግናዮ ዘይንፈልጥ ንብረት ከይተረፈ እናመንጠሉ ነቲ ንቡር ተፍትሽ ምስ ኣጋደድዎ ኢና ናይ ደሓን ድዮም ዝብል ሕቶ ንምምላስ ዝፈተና። ኩሉ እሱር ካብ ምንቅስቓሳት እቶም ኣባላት እዩ እንታይ ኣጋጢሙ ከም ዘሎ ክትንትን ዝፍትን። ብጉዳይ ስግረ ዶብ ተታሒዞም ኣብ ሓንቲ ኮንቴነር ዝተቐየዱ ሽዱሽተ ኣባጽሕ ነበሩ። ድሕሪ ኩሉ እሱር ስለ ዝሸኑ ሰዓታት ሽንቶም ምስ ሰዓታት ሽንቲ ደቂ ኣንስትዮ ይጋጠም ነበረ እሞ፣ ሳሕቲ ደኣ ይኹን እምበር ጥራሕ እግሮም ብፌሮ ዝተኣስረ ኣእዳዎም ኣብ ቆራዕራዕ ናይ ማይ ሰሓ ማይ ክመልኡ ክጽገሙ ኣብታ ማይ ንቐድሓላ ናይ ሓባር ቡምባ ተራኺብና ኣለና። ናይ ገሊኦም ምስሊ ክሳብ ሕጂ ኣይርስዖን እየ። ካብቲ መዓስከር ንምህዳም ምስ ወሰኑ፣ ውጥኖም ንምስኻዕ ዘለዎም ጥበብን ጉልበትን ኣውፊሮም፣ ምድሪ ቤት መደቀሲኦም ፈንቂሎም፣ ኣብ ውሽጢ ገዝኦም ጉድጓድ ኩዒቶም፣ ነቲ ሓመድ ኣብ መሸማዓት እናመልኡ መደብ ሰሪሖሞ። ናይ ውሽጢ ጉድጓዶም ምስ ግዳም ኣራኺቦም ዝሃድሙላ ለይቲ ቅድሚ ምብጻሓ ግን፣ ክልተ ካብኦም ብኣጋጣሚ ንዓዲ ኣቤቶ ተወሲዶም። እቶም ዝተረፉ ኣርባዕተ ኣብ ጸምጸም ለይቲ ብትሕቲ ኮንቴነሮም ብዝፈሓርዎ መስመር ወጺኦም፣ ብኣራግጻ ድሙ ንዓሰርተታት ኮንቴነራት ሰጊሮም ንበረኽኦም ሃቲፎም። ንጽባሒቱ ኣብቲ ለይቲ ዝነበሩ ዋርድያታት ኩሎም ተቐየዱ። እቶም ኣቐዲሞም ናብ ዓዲ ኣቤቶ ዝተወስዱ እሱራት ከም ዝምለሱ ተገብረ። ኩሉ እሱር እቲ መዓስከር ተኸላበተ። ላዕለዎት ሓለፍቲ ኣብቲ መዓስከር እግሮም ኣንበሩ፣ ኮለሉ፣ ተዓዘቡ። ነፍሲ ወከፍ ሸላን ኮንቴነርን ተፈተሸ። ሓያሎ ከይሃድሙ ዝተፈርሑ እሱራት ናብ ሸላ ከም ዝግዕዙ ተገብረ። ኮንቴነራት እናተላዕለ ንእሱር ዘይምቹእ ዝተባህለ ኣንፈት ሓዘ። እሱር ነንሕድሕዱ ፈጺሙ ንኸይረኣአ፣ መን ጎረቤቱ ኣሎ ፈጺሙ ንኸይፈልጥ ተጻዕረ። እቶም ዘምለጡ ኣባጽሕ ዝፈጠርዎ ነድሪ ድማ መዝሓሊ ተደልየሉ። ናይ ኣእምሮ ጸገም ዝነበሮ ዋርድያ መግቢ ክዕድል ከሎ፣ ዋርድያ ክወጽእ ከሎን ምስ እሱራት ይዛረብ እዩ ዝብል ጥቆማ ስለ ዝበጽሖ፣ ኣካላቱ ብገመድ ተጠሚሩ ኣባትር መራሕቲ ጋንታታት ዘነቦ። እቶም ብዕድል ካብታ ጉጅለ ዝተረፉ ክልተ እሱራት ድማ መግረፍቲ መርመርቲ ኣብ ኣካላቶም ጸሓየ። ህይወት እቲ መዓስከር ከበደ። ዝኾነ ኣባል ንማንም እሱር ክዘብጦን ክዝልፎን ጠሚትካኒ ኢሉ ክሕንሕነሉን ጀመረ። መራሕቲ ጋንታታትን መሳርዕን ኣባትሮም ኣዋጣወጡ። "ጸጊብኩም!" መውጽኢ ኣፎም ኮነት። ራዕዲ ሰፈነ። ጸጥ። እዚ ኩሉ ምስ ኮነ፣ እታ ሓይሊ ሩዓ ጠቓሊላ ካብቲ መዓስከር ክትወጽእ ተገብረ። ካልእ ሓይሊ መጸትና። እቲ ዋርድያ ብሰንኪ እቲ ምስ እሱራት የዕልል ምዃኑ ዝበጽሖ ጥቆማ፣ ኣባትር መራሕቲ ጋንታታትን መራሕቲ መሳርዕን ኣጽሕዩ 2 ዓመታት ኣብ ኮንቴነር ተቐይዱ፣ ድሕሪኡ ናብ ኣሃዱኡ ተመሊሱ። እቶም ክልተ እሱራት ግን ምስ ካልኦት ኣማኢት ኣብ ሸላታት ማይ ስርዋ ገዲፈዮም። ራህዋ ይፍጠረሎም።